ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ረቡዕ ባሕቲ መጋቢት ፍርቂ መዓልቲ ፈረቓን ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤረን ገብረስላሴ። ፈለማ ቀንዲ ርእስተ ዜና። ፕሬዚደንት ኢሳያስ ኣፈወርቂ ኣብ ስዑድያ ናይ ክልተ መዓልታት ናይ ስራሕ ዑደት ይፍጽም ኣሎ። ኣመሓዳሪት ዞባ ሰሜናዊ ቀይሕ ባሕሪ ኣብ ንኡስ ዞባታት ባጽዕን ገልዓሎን ዝሰላሰል ዘሎ ፕሮጀክታት ማይን በጺሕዎ ዘሎ ደረጃን ተዓዚባ። ኣብ ዞባ ጋሽ ባርካ ምምስራሕ ዘይቲ ስምስም ብያታውን ዘመናውን ኣገባብ ዕቤት ይርኢ ከም ዘሎ ተገሊጹ። ፕሬዚደንት ቭላድሚር ፑቲን ናይ ኣየርን መሬትን ጸጥታዊ ሓለዋ ክጸንዕ ኣዚዙ። ኣብ ምርጫ ናይጀርያ ኣባል እቲ ኣብ ስልጣን ዝጸንሐ ሰልፊ ዝኾነ ቦላ ቲኑቡ ከም እተዓወተ ተገሊጹ። ኣብ ግሪክ ብዘጋጠመ ሓደጋ ግጭት ክልተ ባቡራት ብውሕዱ 32 ሰባት ከም ዝሞቱ ተቓሊሑ። ዝርዝራት ዜና። ፕሬዚደንት ኢሳያስ ኣፈወርቂ ብዕድመ መንግስቲ ንግስነት ስዑዲ ዓረብ ናይ ክልተ መዓልታት ናይ ስራሕ ምብጻሕ ንምፍጻም ትማሊ ኣብ ሰዓታት ድሕሪ ቀትሪ ናብ ስዑድያ ገይሹ። ፕሬዚደንት ኢሳያስ ኣብ ከተማ ሪያድ ኣብ ዝርከብ ኣህጉራዊ መዕርፎ ነፈርቲ ንጉስ ካልድ ኣብ ዝበጽሓሉ፣ ምክትል ኣሚር ዞባ ሪያድ መሓመድ ቢን ዓብዱራሕማን ቢን ዓብዱልዓዚዝ፣ ኣባል ባይቶ ሚኒስትራትን ኣማኻሪ ሃገራዊ ጸጥታን ዶክተር ሙሳዕድ ኣልዓባይን፣ ከምኡውን ኣመሓዳሪ ዞባ ሪያድ ኣሚር ፈይሰል ቢን ዓብዱልዓዚዝ ቢን ዓያፍን ዝርከብዎም ሰብ መዚ ተቐቢሎምዎ። ፕሬዚደንት ኢሳያስ ኣብ ዑደቱ ምስ መራሕቲ ስዑድያ ኣብ ምድንፋዕ ክልተኣዊ ዝምድናታት ከምኡውን ሓባራዊ ኣገዳስነት ኣብ ዘለዎም ዞባዊ ጉዳያትን ኣህጉራዊ ምዕባለታትን ክዝቲ እዩ። ኣብ ንኡስ ዞባታት ባጽዕን ገልዓሎን ዝሰላሰል ዘሎ ፕሮጀክታት ቀረብ ማይ ኣብ ዝሓጸረ ግዜ ተዛዚሙ ግቡእ ኣገልግሎት ክህብ ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ኣዘኻኺራ። ወይዘሮ ኣስመረት ነዚ ዝሓበረት ኣብተን ንኡሳን ዞባታት ዝካየድ ዘሎ መስርሕ ጽገና መስመራት ማይ ከምኡውን ብጸሓያዊ ጸዓት ዝሰርሕ ቀረብ ማይን በጺሕዎ ዘሎ ደረጃን ንምዕዛብ ካብ 25 ክሳብ 27 ለካቲት ኣብ ዘካየደቶ ዑደት እዩ። ምስ ዝምልከቶም ኣካላትን ኣነባበርቲ ዓድን ኣብ ዝገበረቶ ርክብ ድማ ብዛዕባ ኩነታት ቀረብ ማይ፣ ዝዕመም ዘሎ ጽገና መስመራትን በጺሕዎ ዘሎ ደረጃን ተመያይጣ። ኩነታት መደበር ጥዕና ምምሕዳር ከባቢ ባዳ ኣብ ዝተዓዘበትሉ ድማ እታ መደበር ጥዕና ግቡእ ኣገልግሎት ምእንቲ ክትህብን ዝጎደላ ናውቲ ክማልኣላን ጻዕርታት ክካየድ ኣተሓሳሲባ። እዚ ከምዚ ኢሉ እንከሎ፣ ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ፣ ጉጅለ ባህሊ ንስሪ ናይ እዚ ምብራቕ ንኣባላት ሓይልታት ምክልኻልን ህዝቢ ምምሕዳር ከባቢ ባዳን ኣብ ዘቕረበቶ ባህላዊ መሰናድኦታት ተሳቲፋ። ጨንፈር ሚኒስትሪ ሕርሻ ዞባ ዓንሰባ ምህርቲ ብዓይነትን መጠንን ንምምዕባል ምሩጽ ኣዝርእቲ ብስፍሓት ናብ ሓረስቶት ንምዝርጋሕ ይሰርሕ ከም ዘሎ ገሊጹ። ሓላፊ ኣሃዱ ልምዓት ቡቕሊ ኣቶ ዮናስ ኣብርሃም ኣብ ዝሃቦ ሓበሬታ፣ እቲ ምሩጽ ኣዝርእቲ ደርቅን ሕማምን ዝጻወርን ምእኩት ምህርቲ ዝሕፈሰን ምዃኑ ብምጥቃስ፣ ኣፍልጦ ሓረስቶት ኣብ ተጠቃምነቱ ክብ ብምባል እውን ኣካል ናይቲ መደብ ከም ዝኾነ ኣፍሊጡ። እቲ መደብ ኣብ 2000 ዓመተ ምህረት ኮና ብዝተባህለ ምሩጽ ዘርኢ ብልቱግ ከም ተጀመረ፣ ዛጊት ድማ 12 ዓሌታት ኣዝርእቲ ብልቱግ፣ መሸላ፣ ስርናይ፣ ስገምን ቀጠልያ ዓተርን ከም እተኣታተወ ኣረዲኡ። ዞባ ዓንሰባ ብጂኦግራፍያዊ ኣቃውምኡ ደረቕን ሓውሲ ደረቕን ብምዃኑ፣ ነዚ ክሊማ ዝጻወር ኣዝርእቲ ምትእትታው ኣገዳሲ ምንባሩ ዝሓበረ ኣቶ ዮናስ፣ ደርቅን ሕማምን ዝጻወር ኣብ ውሽጢ 90 መዓልታት ዝኣቱ፣ ከምኡውን ትሕዝቶ መሬት ዝሀብትም ስለ ዝኾነ፣ ብሓረስቶት ተቐባልነቱ ከም ዝዓዘዘ ገሊጹ። ሓረስቶት መበቆላውያን ኣዝርእቲ ተጠቂሞም ከም ዘሰላስልዎ ዕማም ኣብ ብልቱግን መሸላን ካብ 4 ክሳብ 6 ኩንታል ኣብ ሄክታር ዝረኽብሉ ዝነበሩ፣ ካብ ምሩጽ ኣዝርእቲ ግን ካብ 12 ክሳብ 16 ኩንታል፣ ኣብ ስገምን ስርናይን ድማ ኣብ ሄክታር ካብ 16 ክሳብ 25 ኩንታል ንምርካብ በቒዖም ምህላዎም ኣቶ ዮናስ ብተወሳኺ ሓቢሩ። ምሩጽ ኣዝርእቲ ብመንገዲ ሃገራዊ ትካል ምርምር ሕርሻ ሓልሓለ ዝሓለፈ ምዃኑ፣ ኮሌጅ ሕርሻ ሓመልማሎ እውን ጎኒ ጎኒ ናይ ምምዕባል ዓቕሚ ሰብ መደባቱ ምሩጽ ኣዝርእቲ ኣብ ምቕራብ እውን ምቕሉል ተራ ከም ዘለዎ እቲ ሓበሬታ ብተወሳኺ ኣረዲኡ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ጨንፈር ዓባይ ብሪጣንያ ኣየርላንድ ብ26 ለካቲት ቀዳማይ ጉባኤኡ ኣቃኒዑ። ግዝያዊት ኣደ መንበር ጨንፈር ኮይና ክትነጥፍ ዝጸንሐት ወይዘሮ ጅምዓ ዑመር ኣብ ዘቕረበቶ ጸብጻብ፣ ውሑዳት ግዱሳት ዜጋታት ብምትእኽኻብ ንሓርበኛታት ስንኩላን ንምድጋፍ ኣብ ወርሒ ሰነ 2020 ንስራሕ ከም ዝተበገሱ ብምጥቃስ፣ ኣብዚ እዋንዚ ጨንፈሮም ልዕሊ 700 ኣባላት ዝሓቖፈ ሰፊሕ ዝርግሐ ዘለዎ ኮይኑ ከም ዘሎ ገሊጻ። ወይዘሮ ጅምዓ ኣስዒባ፣ ዛጊት ብወፈያን ካብ ክፍሊት ኣባልነትን ዝተረኽበ ኣስታት 90,000 ፓውንድ እንግሊዝ ናብ ሕሳብ ኣደ ማሕበር ኣታዊ ከም እተገብረ ኣብሪሃ። ኣምባሳደር ኤርትራ ኣብ ዓባይ ብሪጣንያን ኣየርላንድን ኣቶ ስቲፋኖስ ሃብተማርያም ድማ ነቶም ብግዝያውነት ተመሪጾም ኣድማዒ ስራሕ ዝዓመሙ መራሕቲ ጨንፈር ኣብ ጎኖም ኮይኖም ንዝነጥፉ ኣባላት ከምኡ እውን ኣበርክቶ ንዝገብሩ ትካላትን ውልቀ ሰባትን ብምምስጋን ተዋህሊሉ ዘሎ ተመክሮ መሰረት ብምግባር ኣብ መጻኢ ነቲ ጨንፈር ንምሕያል ዝሕግዝ መማእዘኒ ሓሳብን ለበዋን ኣቕሪቡ። ተሳተፍቲ ኣብ መወዳእታ ኣብ ዝቐረበ ጸብጻብ ድሕሪ ዘካየድዎ ዘተ ን2 ዓመት እተገልግል ኣርባዕተ ዝኣባላታ ኣካያዲት ኣካል መሪጾም። ኣብ ዞባ ጋሽ ባርካ ምምስራሕ ዘይቲ ስምስምን ጠለቡ ኣብ ዕዳጋን ዕቤት የርኢ ከም ዘሎ ተገሊጹ። ንጸብጻብ ወኪል ኤሪና ኣካል መብራህቱ ሳምራዊት ሊብዮ ክተቕርቦ እያ። ኣብ ዝተፈላለያ ንኡስ ዞባታት ጋሽ ባርካ ብክረምታዊ ሕርሻ ዝፈሪ ስምስም ብያታውን ዘመናውን ኣገባብ ናብ ዘይቲ ብልዒ ተመስሪሑ ዝርግሕኡ ናብ ዕዳጋታት ውሽጢ ሃገር ይዓቢ ከም ዘሎ ጨንፈር ሚኒስትሪ ሕርሻ ገሊጹ። ኣብቲ ጨንፈር ሓላፊ ዞባዊ ኣገልግሎት ቁጽጽር ኣቶ ሓጎስ ገብረማርያም ኣብ ዝሃቦ ሓበሬታ፣ ተጠቃምነት ዘይቲ ስምስም እናተለምደን እናዓበየን ብምምጽኡ ብያታውን ዘመናውን ኣገባብ ኣብ ምምስራሕ ዘይቲ ስምስም ዝነጥፉ ሰባት ቁጽሮም ይውስኽ ከም ዘሎ፣ ብኡ መጠን ድማ ዝፈሪ ዘይቲ ስምስም ዕቤት የርኢ ከም ዘሎ ኣፍሊጡ። ስምስም ኣቐድም ኣቢሉ ዝበዝሕ ዳርጋ ክንብሎ ንኽእል ኣብ ዞባ ጋሽ ባርካ ብያታዊ ኣገባብ እዩ ክጽሞቕ ጸኒሑ። ጸሚቑ ኸኣ ብንኡስ ዓቐን ማለት እዩ ናብ ህዝቢ ክዝርጋሕ ጸኒሑ። ምስ ጠለብ ናይ ህዝቢ ግን እቲ ናይ ኣመስራሕቲ ዘይቲ ስምስም ከኣ እንዳበዝሓ ከይደን ማለት እዩ። ብፍላይ እዘን ናይ ሰንዓ ማለት እዩ ወይ ድማ ብመሽን ንበለን ዝምስርሓ ትካላት እውን እንዳተወሰኻ ከይደን። ሕጂ እሰን ጥራሕ ዘይኮና እውን እቲ ናይ ባህላዊ ወይ ድማ እቲ ያታዊ እውን ብኡ መንጽር እንዳበዝሐ ከይዱ። ዛጊት ኣብቲ ዞባ ኣስታት 250 ብያታዊ ኣገባብ፣ ልዕሊ 25 ድማ ብዘመናዊ ኣገባብ ዘይቲ ስምስም ዝምስርሑ ከም ዘለዉ፣ ጽሬትን ብቕዓትን ናይቲ ምህርቲ ንምርግጋጽ ድማ ብፍላይ ድሕሪ 2018 ግቡእ ቁጽጽር ይግበረሉ ከም ዘሎ እውን ኣነጺሩ። ምናልባት ዘይቲ ይፈሪ ኣሎ፣ እቲ ዝፈሪ ዘሎ ዘይቲ ግን መግቢ ክሳብ ዝኾነ እሞ ምስቲ ናይ ሚኒስትሪ ሕርሻ ከም ስትራተጂ ሒዝዎ ዘሎ ድሕነት መግቢ ሓደ ውሑስ ዝኾነ መግቢ ናብ ተጠቀምቲ ክበጽሕ ኣለዎ ዝብል ከም ስትራተጂ ሒዝዎ ዘሎ ብመንጽር እውን ኣብ ዞባና ካብ 2018 ጀሚርና ነዚ ዝፈሪ ዘሎ ዘይቲ ብጥዑይ ኣገባብ ወይ ድማ ብቕዓቱን ውሕስነቱን ድሕነቱን ሓልዩ ናብ ህዝቢ ክበጽሕ ኣለዎ ዝብል ሓደ ስራሕ በጊስና ማለት እዩ። ሓላፊ ልምዓት ቡቕሊ ኣቶ ጎይትኦም ሃይለሚካኤል ብወገኑ፣ ኣብቲ ዞባ ዓመታዊ ልዕሊ 110,000 ሄክታር ስምስም ዝለምዓሉ ባይታ እኳ እንተሎ፣ ዛጊት ኣስታት 40,000 ሄክታር ጥራይ ይለምዕ ከም ዘሎ ብምሕባር፣ ረብሓታት ስምስም እናዓበየ ኣብ ዝኸደሉ ዘሎ ግዜ ኣብ ምፍራይ ዘተኮረ መደባት ይዛይድ ምህላዉ ኣብሪሁ። ስምስምን ውጽኢቱን ኣብ ቁጠባ፣ ጥዕና፣ ስነ ጽባቐ፣ ምንጪ መግብን ሰብን እንስሳን፣ ከምኡውን ምዕቃብ ፍርያምነት ብልጫታት ከም ዘለዎ ዝጠቐሰ ኣይተ ጎይትኦም፣ ብፍላይ ኣብ ንኡሳን ዞባታት ላዕላይ ጋሽ፣ ጎልጅ፣ ሻምብቆን ሞልቆን ዝነጥፉ ሓረስቶት ኣብ ምፍራይ ስምስም ከተኩሩ መኺሩ። ብዞባና እንድሕር ርኢናዮ፣ ከባቢ 40,000፣ ካብ 30,000 ክሳብ 40,000 ኣብ ዓመት ነፍሪ፣ ተጠቃምነት ግን ኣዝዩ ትሑት እዩ ዘሎ። ካልእ ኣብ ጽባቐ፣ ኣብ መድሃኒትነት ኣብ ምምስራሕ እውን ስምስም ልዑል ተጠቃምነት ኣለዎ። መግቢ ሰብን እንስሳን እዩ። እቲ ዘይቲ መግቢ ሰብ እዩ። መግቢ እንስሳ ተኢልና ከዓ ካብቲ ተረፍ ምህርቲ ቃንጫ ገመል ኣዝዩ ይጥቀመሉ። ግመል ኣዝዩ ውፅኢታዊ ዝኾነ ምግቢ እዩ። ተወሳኺ ድሕሪ ምምስራሕ ዘይቲ ዘሎ ዓሳራ ናይ ፀባ ከብቲ ንደርሁ ንኩለን ዓይነት እንስሳ ብሓፈሻ ግን ነተን ተድምዓለን ዲኻ ዝያዳ ትምግበን ነዚአን ኣዝዩ ውፅኢታዊ እዩ። ካልእ ኣብ መሬት ምህብታም ኣዝዩ ተራ ኣለዎ። ስምስም ካብቶም ነዋሕቲ ሱር ዘለዎም እዩ። ኣብ ቅርፂ ናይ መሬት ዓቢ ኣበርክቶ እዩ ዘለዎ። ካብ ኣብነታውያን መስራሕቲ ዘይቲ ስምስም ኣብ ባረንቱ ኣቶ ገብረ እግዚኣብሄር ገብረ ብርሃን ሕብረተሰብ ካብ ምንጩ ዘይተፈልጠ ዘይቲ ብልዒ ካብ መሬቱ ፈርዩ ንዝምስራሕ ዘሎ ዘይቲ ስምስም እናለመዶን እናተጠቐመሉን ይመጽእ ከም ዘሎ ብምሕባር ኣሰራርሖም ንምምሕያሽ ብሚኒስትሪ ሕርሻ ንዝግበረሎም ክትትልን ምትብባዕን ሞጊሱ። ንዘይቲ ስምስም ኣሚንካ እንተ ደኣ ድሕሪ ጀሚርካያ ኣብ ህይወትካ እንታይ እያ ለውጢ ትበካ ባዕላ እያ ትዛረብ። ስለዚ ሕጂ ምንም ዘጠራጥር ነገር የብሉን። ስለዚ ሕብረተሰብና ካብ መሬትና ፍርያትና ዝርከብ ነገር ስለ ዝኾነ ኩሉ ሕብረተሰብ ዘይቲ ስምስም ክጥቀም ኣለዎ እየ ዝብል። እወ፣ ምኽንያቱ ዋላ ይብዛሓዮ ሕጂ ዘይቲ በዚሕዎ ዝተመኮ ገለ ንብል ኢና። ኣብ ዘይቲ ስምስም ግን ዋላ ይብዛሓዮ ዋላ ሓንቲ ነገር ዝጓዳእ ነገር ኣይኮነን። ዋላ ሰቲኻዮ ዝጓዳእ ነገር ኣይኮነን። ስለዚ ውፅኢታዊ እሞ ሕብረተሰብ ዝያዳ ኣፍልጦ ክህልዎ ክኽእል ኣለዎ። ተጠቃሚ ናይ ዘይቲ ስምስም ክኸውን ኣለዎ፣ ዝያዳ ጥዕና ክረክብ ኢለ ኣነ ለባዊ ዘመሓላልፍ። ሃማደአ ዞባ ጋሽ ባርካ ተሳትፎ ደቂ ኣንስትዮ ኣብ ትምህርታውን ሞያውን መዳያት ብምርግጋጽ ተወዳዳርነተን ክብ ንምባል ዝዓለመ ኣስተምህሮ ብ24 25 ለካቲት ንተምሃሮ ኣብያተ ትምህርቲ ባረንቱ ሂቡ። ሓላፊት ጨንፈር ወይዘሮ ይሕደጋ ዮሃንስ ኣብ ዝሃበቶ መግለጺ ንተራ ኤርትራዊት ጓል ኣንስተይቲ ኣብ ኩሉ መዳያት ጠቒሳ ተምሃሮ ንዝተራሕወለን ዕድላት ብግቡእ ተጠቂመን ብቕዓተን ክብ ንምባል ክተግሃ ተላብያ። ተሳታፍነትን ተወዳዳርነትን ደቂ ኣንስትዮ ኣብ ኩሉ ደረጃታት ትምህርቲ ንምርግጋጽ ብዕቱብ ዝስርሓሉ ዘሎ ምዃኑ ጠቒሳ ድማ ኩሉ መሓውራት መንግስቲ ብሓፈሻ ሚኒስትሪ ትምህርቲ ድማ ብፍላይ ካብ ቀዳምነታቱ ሰሪዑ ዝነጥፈሉ ዘሎ ከም ዝኾነ ሓቢራ። ተሳተፍቲ ብወገነን ንደቂ ኣንስትዮ ማእከል ዝገበረ ዕድላት ትምህርቲ ናይ ምስፋሕ መደባት እወታዊ ጽልዋ ስለ ዘለዎ ክድፍኣሉ፣ ከምኡ እውን ደቂ ኣንስትዮ ጎኒ ጎኒ ኣካዳሚያዊ ትምህርተን ሞያዊ ብቕዓትን ንምዕባይ ዝሕግዝ ስልጠናታት ክውደብ ተላብየን። ክቡራት ተዓዘብትና፣ ድሕሪ እዚ ሓጻር መሰጋገሪት ኣህጉራዊ ዜናታት ክስዕብ እዩ። ምሳና ጽንሑ። ኣብ ዜናታት ወጻኢ፣ ፕሬዚደንት ሩስያ ቭላድሚር ፑቲን ናይ ኣየርን መሬትን ጸጥታዊ ሓለዋ ክጸንዕ ትማሊ 28 ለካቲት ኣዘኻኺሩ። ፕሬዚደንት ፑቲን ነቲ ትእዛዝ ዘመሓላለፈ ኣብ ልኡላዊ ግዝኣት ሃገሩ ሓድሽ መጥቃዕትታት ሰብ ኣልቦ ነፈርቲ ድሕሪ ምፍጻም እዩ። እቲ መጥቃዕትታት ንሲቪላዊ ትሕተ ቅርጺ ዕላማ ዝገበረ ምንባሩ፣ እንተኾነ ግና ዝወረደ ሰብኣውን ንዋታውን ክሳራታት ከም ዘየለ ላዕለዎት ሰብ መዚ ሩስያ ሓቢሮም። ሰለስተ ካብተን ንመጥቃዕቲ ዝተላእካ ሰብ ኣልቦ ነፈርቲ ከም እተሓምሸሻ ሚኒስትሪ ምክልኻል ሩስያ ኣፍሊጡ። ፕሬዚደንት ፑቲን ተወሳኺ መጥቃዕቲ ክካየድ ከም ዝኽእል ብምእማት፣ ብፍላይ ምስ ዩክሬን ኣብ ዘዳውብ ከባቢታት ጽኑዕ ሓለዋ ክካየድ እዩ ኣተሓሳሲቡ ዘሎ። እቲ ክስተት ንኲናት ዩክሬን መሊሱ ዘኽርር ምዃኑ ወተሃደራውያን ተንተንቲ ይጠቕሱ። ዩክሬን ኣብ ሲቪላዊ ዕላማታት ሃገሩ መጥቃዕትታት ሰብ ኣልቦ ነፈርቲ ክተካይድ ምጽንሓ መንግስቲ ሩስያ ክኸስስ ጸኒሑ እዩ። ኣብ ናይጄርያ ኣብ ዝተኻየደ ፕሬዝደንታውን ባይቶኣውን ምርጫ ኣባል ናይቲ ኣብ ስልጣን ዝጸንሐ ሰልፊ ዝኾነ ቦላ ቲኒቡ ከም እተዓወተ ኮሚሽን ምርጫ እታ ሃገር ብወግዒ ገሊጹ። ሚስተር ቦላ ቲኒቡ 8.8 ሚልዮን ድምጺ ክረክብ ከሎ፣ ክልተ ቀንዲ መወዳድርቱ ድማ 6.9 ሚልዮን ከምኡ እውን 6.1 ሚልዮን ድምጺ ከም ዝረኸቡ እቲ ኮሚሽን ኣፍሊጡ። ይኹን እምበር ኣብቲ ምርጫ ምድንጋር ከም ዝነበረ ዝወቕሱ መወዳድርቱ ነቲ ውጽኢት ከም ዘይቅበልዎ ይሕብሩ ኣለዉ። ካብ 1999 ክሳብ 2007 ከንቲባ ከተማ ሌጎስ ዝነበረ ወዲ 70 ዓመት ቦላ ቲኒቡ ንናይጄርያ ክመርሕ ግዜኡ ከም ዝኣኸለ ድሕሪ ዓወቱ ኣብ ዝሃቦ መግለጺ ኣፍሊጡ። ቲኒቡ ጸጥታውን ማሕበረ ቁጠባውን ኩነታት ናይጄርያ ንምምሕያሽ ከም ዝሰርሕ ኣብቲ ኣጋጣሚ ቃል ኣትዩ ኣሎ። ኣብ ከተማ ላሪሳ ግሪክ ትማሊ 28 ለካቲት ብዘጋጠመ ሓደጋ ግጭት ኣብ ኣገልግሎት ህዝባዊ መጓዓዝያ ዝነጥፉ ክልተ ባቡራት ምድሪ ብውሕዱ 32 ሰባት ከም ዝሞቱ ማዕከናት ዜና ኣቃሊሐን። በቲ ሓደጋ ህሱያት ዝርከብዎም ልዕሊ 90 ቆሲሎም ብምህላዎም ቁጽሪ ምዉታት ክዛይድ ከም ዝኽእል ተኣሚቱ ኣሎ። እቲ ሓደጋ ኣቐዲሙ ኣብ ግሪክ ካብ ዘጋጠመ ተመሳሳሊ ሓደጋታት ዝዓበየ ሰብኣዊ ክሳራ ዘውረደ ምዃኑ ጸብጻባት ሓቢሮም። ጠንቂ እቲ ሓደጋ ንምርግጋጽ መርመራ ይካየድ ከም ዘሎ ሰብ መዚ ግሪክ ገሊጾም ኣለዉ። ኣሜሪካ ኣብ ዞባ ኤስያን ፓሲፊክን ዘለዋ ጽልዋ ንምዕባይ ጻዕርታት ኣብ ተካይደሉ ዘላ ትማሊ 28 ለካቲት ምስ መሻርኽቲ ሃገራት እቲ ዞባ ሰፊሕ ተባሂሉ ዝተገልጸ ሓበራዊ ወተሃደራዊ ልምምድ ኣብ ታይላንድ ክተካይድ ከም ዝጀመረት ተቓሊሑ። ኣብዚ ኮብራ ጎልድ ዝጽዋዕ ክሳብ 10 መጋቢት ዝቕጽልን ወተሃደራዊ ልምምድ ኣሜሪካ፣ ታይላንድ፣ ጃፓን፣ ሲንጋፖር፣ ደቡብ ኮርያ፣ ማሌዥያን ኢንዶኔዥያን ይሳተፋ ኣለዋ። ቤት ጽሕፈት ምክልኻል ኣሜሪካ ፔንታጎን ኣብ ዝሃቦ መግለጺ፣ ወተሃደራውያንን ሲቪላውያንን ወከልቲ ጠፈራዊ ንጥፈታት ኣሜሪካ፣ ታይላንድን ጃፓንን ዝሳተፍዎ ብዓይነቱ ናይ ፈለማ ዝኾነ ናይ ጠፈር ልምምድ እውን ከም ዝካየድ ኣፍሊጡ። ኣብቲ ልምምድ ብጠቕላላ ልዕሊ 6,000 ኣባላት ሰራዊት ኣሜሪካ ከም ዝሳተፉ ድማ ሓቢሩ። እዚ ከምዚ ኢሉ እንከሎ፣ ደቡብ ኣፍሪቃ፣ ቻይናን ሩስያን ካብ 17 ለካቲት ጀሚረን ኣብ ወሰናስን ደቡብ ኣፍሪቃ ከካይድኦ ዝጸንሓ ሓበራዊ ወተሃደራዊ ልምምድ ብዓወት ከም እተዛዘመ ሚኒስትሪ ምክልኻል ሩስያ ኣረጋጊጹ። እቲ ብቐጥታዊ ተኹሲ ዝተሰነየ ልምምድ ኣብ ምድልዳል ውህደት ዓቕሚ ኣሃዱታት ሓይሊ ባሕሪ ሰለስቲአን ሃገራት ልዑል ኣገዳስነት ከም ዝነበሮ እቲ ሚኒስትሪ ብተወሳኺ ኣነጺሩ። ኣብ ምብራቓዊ ኪዩባ ዝተኸስተ ሓደጋ ባርዕ መሮር ንዋታውን ኣከባቢያውን ዕንወት ከም ዘውረደ ተቓሊሑ። ልዕሊ 2,000 ሄክታር ጫካታት ከም ዝተሃመኸ ዝጠቐሱ ጸብጻባት፣ ህዝቢ ብብዝሒ ናብ ዝርከቦ ከባቢታት ገጹ ይልሕም ብምህላዉ ዘውርዶ ዕንወት ከይዛይድ ስግኣት ተፈጢሩ ኣሎ። እቲ ዛጊት ጠንቁ ብዘይተነጸረ ምኽንያት ብ18 ለካቲት ዝተበገሰ ባርዕ ኣብ ሰፊሕ ናይ ሕርሻ ቡን ከባቢታት ብቐሊል ዘይግመት ዕንወት ከም ዘውረደ ዝጠቐሱ ጸብጻባት፣ ቁጠባ ሃስያኡ ቀሊል ከም ዘይኮነ ገሊጾም። ኣብቲ ከባቢ ዘሎ ብርቱዕን ደረቕን ንፋስ ዝዓብለሎ ኩነታት ኣየር ነቲ ባርዕ ኣብ ትሕቲ ቁጽጽር ንምእታው ንዝካየድ ስርሓት ኣኽቢድዎ ከም ዘሎ ድማ ተሓቢሩ። ኣብ መፍረ ጫማ ዝነጥፉ ኩባንያታት ፖርቱጋል ብከላ ኣከባቢ ንምንካይ ኣብ ዘኽእል ስምምዕ ከም ዝበጽሓ ተገሊጹ። ብመሰረት ማዕከናት ዜና ፖርቱጋል፣ እተን ልዕሊ 120 ኩባንያታት ክሳብ 2030 ብከላ ንዘስዕብ ንጥፈታተን ብልዕሊ ፍርቂ ከጉድላ ወሲነን ኣለዋ። እተን ትካላት ነዚ ንምግባር ኣብ ንድፊ ተጠቃምነት ጸዓትን መዐሸግን ዘጠቓልል ልዕሊ 10 ብከላ ንምንካይ ዝሕግዝ ስምምዓት እየን ከቲመን ዘለዋ። ብዘይካዚ፣ ክሳብ 2025 ልዕሊ ፍርቂ ካብ ፍርያተን ዳግማይ ዝተመስርሐ ክኸውን ተማባጺዐን ኣለዋ። ተጣበቕቲ ኣከባቢ፣ እዚ ብኩባንያታት መፍረ ጫማ ፖርቱጋል ዝተወስደ ስጉምቲ፣ ኣብ ምርግጋጽ ካብ ብከላ ነጻ ኣከባቢ ዘይነዓቕ ኣበርክቶ ከም ዘለዎ ብምግላጽ፣ ብኻልእ ጽላታት ክሰዓብ ምእንቲ መንግስቲ ድፍኢትን ደገፍን ክገብር ጸዊዖም ኣለዉ። ሓያሎ ሃገራት ብከላ ንምጉዳል ንዝኣተወኦ መብጽዓታት ካብ ምትግባር ዛሕቲለን ከም ዘለዋ እዩ ዝሕበር። ክቡራት ተዓዘብትና፣ ነዚ ሰዓት ዝተዳለወ ዜናዊ መሰናዶና ንምዝዛም፣ ቀንዲ ኣርእስቲ ዜና ክንደግም። ፕረዚደንት ኢሳያስ ኣፈወርቂ ኣብ ስዑድያ ናይ ክልተ መዓልታት ናይ ስራሕ ዑደት ይፍጽም ኣሎ። ኣመሓዳሪት ዞባ ሰሜናዊ ቀይሕ ባሕሪ ኣብ ንኡስ ዞባታት ባጽዕን ገልዓሎን ዝሰላሰል ዘሎ ፕሮጀክታት ማይን በጺሕዎ ዘሎ ደረጃን ተዓዚባ። ኣብ ዞባ ጋሽ ባርካ ምምስራሕ ዘይቲ ስምስም ብያታውን ዘመናውን ኣገባብ ዕብየት የርኢ ከም ዘሎ ተገሊጹ። ፕረዚደንት ቭላድሚር ፑቲን ናይ ኣየርን መሬትን ጸጥታዊ ሓለዋ ክጸንዕ ኣዚዙ። ኣብ ምርጫ ናይጀርያ ኣባልቲ ኣብ ስልጣን ዝጸንሐ ሰልፊ ዝኾነ ቦላ ቲኑቡ ከም እተዓወተ ተገሊጹ። ኣብ ግሪክ ብዘጋጠመ ሓደጋ ግጭት ክልተ ባቡራት ብውሕዱ 32 ሰባት ከም ዝሞቱ ተቓሊሑ። ሓፈሻዊ ናይ ሰዓት ዜናዊ መሰናዶና ኣብዚ ተዛዚሙ ኣሎ። ንስለ ምክትታልኩም ነመስግን። ብሩኽ መዓልቲ።